ዝተዛረብዎ ዘይኮነ፣ እቲ መምሃራን ኮፍ ኢሉ እንታይ ገበረ? ተምሃረ። ንዓና ኣብነት ንኽገድፈልና እዩ እሞ፣ ስለዚ በዚ እዋን እዚ፣ በዚ ዘመን፣ በዚ ናይ ክፍለ ዓመት እዚ እንመሃሮ ብዛዕባ እንታይ እንተ ኢልና፣ ጎይታ መድሓኒናን ኢየሱስ ክርስቶስ ከመይ ኢሉ ከም ዝዓበየ። እቲ ዘገርም ነገር ከዓ ከምቲ ሃዋርያ ቅዱስ ናትናኤል ዝገለጾ ማለት እዩ፣ ወይ ድማ ዝነገሮ እንታይ ኢሉ? ካብ ናዝሬት ዶ ሰናይ ነገር ክመጽእ? ፊልጶስ ምስ ጸውዖ እንታይ ኢሉ? ካብ ናዝሬት ዶ ሰናይ ነገር ክመጽእ ይኽእል እዩ ከም ዝበሎ፣ እቲ ናዝሬት ዝበሃል ዓዲ እንታይ ነይሩ ኢልናዮ ኢና ብቐዳማይ? ዓዲ ሸፋቱ እዩ ነይሩ። ዓዲ ሸፋቱ እዩ ነይሩ። እግዚኣብሔር ኣምላክ ግን ኣብኡ ኮይኑ እንታይ ኮይኑ ማለት እዩ? እወ፣ ማለት ባዕሉ ብባህሪ ቅዱስ ስለ ዝኾነ ንዕኡ ክትንክፎ ዝኽእል ነገር ኣሎ ድዩ? የለን ማለት እዩ። የለን። ነቲ ቅዱስ ኣይኮነን ኢሉ ዝንገሮ ዝነበረ ድማ እሱ ብቅድስንኡ ከም ዝቐደሶ። ስጋዕ ሕጂ እውን ሰብ ናበይ ይነግድ እዩ? ናብኡ ነግድ ዶ ኣይነግድን? ይነግድ እዩ። ብዝኾነ እንታይ ኢና ክንብል ደሊና? ኣብ መጨረሻ ጎይታ መድሓኒናን ኢየሱስ ክርስቶስ ኣብ ናዝሬት ናይ ገሊላ ከይዱ ከም ዝዓበየ ዝሓለፈ እዋን እውን ገሊጽናዮ ነርና። ናይ እስራኤል ሰለስተ ዞባታት ወይ ድማ ሰለስተ ቦታታት እዩ ነይሩ። ከምዚ ሕጂ ዓድና ድዩ ዋላ ኣብዚ ስቴትስ እንዳበልና ምሽ ከፋፈል፣ ኣብቲ እስራኤል ድማ በቲ እዋን እቲ መጽሓፍ ቅዱስ ተጻሒፉ ከም ዘሎ ሰለስተ ዞባታት ወይ ድማ ምምሕዳራት እዩ ነይሩ ኣብቲ እዋን እቲ ማለት ኣብ እስራኤል። እንታይ እንታይ ዝበሃል? ገሊላ፣ ሰማርያ፣ ይሁዳ ዝበሃል ማለት እዩ። ጎይታ መድሓኒናን ኢየሱስ ክርስቶስ ኣበይ ተወሊዱ እንተ ኢልና፣ ኣብ እቲ ዞባ ወይ ድማ እቲ ምምሕዳር ወይ ዝኾነ ሽም ንሃቦ፣ ኣብኡ፣ ኣብ ናይ ይሁዳ እዩ ተወሊዱ ማለት እዩ። ቤተልሔም ናይ ምንታይ እያ? ቤተልሔም ዘይሁዳ ኢና ንብል። ቤተልሔም ዘይሁዳ ኢና። ናዝሬት ከበያ እንተ ኢልና ኣብ ገሊላ እያ ማለት እዩ። ሕጂ ዝሓለፈ እዋን እውን ገሊጽናዮ ንኸውን ኢና። እቲ ገሊላ ዝበሃል ወይ ድማ እቲ ዞባ እቲ ናይ ይሁዳ ዝበሃል እንታይ እንተ ኢልና፣ እቲ ክህነት ይኹን፣ ብዓብዩ ድማ እቲ ንግስነት ካብ ቤት ናይ ይሁዳ እዩ ዝወጽእ ነይሩ። ካብቲ ናይ እስራኤል ኮይኑ ስኒ እቲ ኩሉ እቶም ፈላጣት ኢና ዝበሃሉ ካልእ ዝበሃሉ ካብ ናይ ይሁዳ ወገን እዮም ዝወፁ ነይሮም። እዞም ኩሎም ፈሪሳውያን ድዮም ካልኦት ድዮም ካብ ናይ ይሁዳ ወፁ። እቶም ገሊላውያን ዝበሃሉ ግን ገፈፍቲ ዓሳ፣ እሞ ኸዓ እቲ ዝተሓተ ዝበሃል ኣብቲ እዋን እቲ መነባብሮ ዝነብሩሉ ዝነበሩ ዘመን እዩ ኢሎም እዮም ኣቦታትና ዝነግሩና ማለት እዩ። ጎይታ መድሓኒና የሱስ ክርስቶስ ድማ ካብቲ ዝተሓተ ናይ ገሊላ እሞ ኸዓ ኣብቲ ዓዲ ሸፋቱ ዝበሃል ኣብ ናዝሬት ከም ዝዓበየ መጽሓፍ ቅዱስ ወይ ድማ ቤተ ክርስቲያንና ኣጸቢቓ ትነግረና ማለት እዩ። ከምኡ ድማ እዞም ኩሎም ሃዋርያት ኩሎም እንገልጾም ከም በዓል ቅዱስ ጴጥሮስ፣ ቅዱስ ዮሃንስ ዝኣመሰሉ ድማ ኩሎም እንታይ እዮም እዚኦም? ገሊላውያን እዮም። እቶም ፈሪሳውያን ከማን ኣብ መጽሓፍ ቅዱስ እንተስተብሂልና ይንዕቕዎም እዮም ነይሮም። ካብ ገሊላ ወይ ድማ ካብቲ ዞባኦም እቲ መምሃራን ክወፁ ይኽእሉ ድዮም? ከመይ ገይሮም መምሃራን ክወፁ እንዳበሉ ይንዕቕዎም ከም ዝነበሩ መጽሓፍ ቅዱስ ናይ ገሊላ ከም ዝዓበየ ይብሎም ናይ ሎማዓንቲ ትምህርትና። እሞ ኸዓ እሱ ኸዓ በብንእሽተይ ንወለዱ ነዝማዱ እንዳተኣዘዘ እዩ ዝብለና። ቅዳሴ፣ መጽሓፍ ቅዳሴ እንታይ ዝብለና? ንወለዱ እንዳተኣዘዘ ልክዕ ንዓና ኣብነት ንኽኾነና እዩ እሞ፣ ብሓቂ፣ እዚ ዕለት እዚ ዓቢ ዕለት እዩ። ትማሊ እውን ከም ፍቓድ እግዚኣብሔር ጽቡቕ፣ እግዚኣብሔር ኣምላክ ፈቒድዎ ብሰናይ ብሰላም ከምዚ ጌርና ፍቕሪ ምውዳእና እውን ዓቢ ነገር እዩ እሞ እግዚኣብሔር ኣምላክ ንዓይ ንድኹም ሓውኹም ጽን ኢልኩም ስለ ዝሰማዕኹምኒ ኣብ ትገብርዎ ጸሎት ጽን ኢሉ ይስማዕኹም። እሺ፣ ወለተ መድህን ሎማዓንቲ ዝቖረባ ማለት እዩ፣ መቐደሲ 100 ዶላር ሂበናና ኣለዋ። እግዚኣብሔር ኣምላክ ዘጉደሎ ይተክኣለን። ማማ ሄዋን ናይ መብጽዓ 100 ዶላር፣ ቴድሮስ ሓውና ድማ ኣቦና ሓውና፣ ርግጸኛ ኣይኮንኩን፣ ይቕሬታ፣ 400 ዶላር ሂብና ኣሎ። ክብረት ሃበልና፣ ክብረት ሃበልና። ኣማን ተስፋማርያም እውን 500 ዶላር፣ ክብረት ሃበልና፣ ዘጉደልኩሞ ይተክኣልኩም። ኣቦና ጸሎት ክገብሩልና እዮም መጨረሻ። ማማ ጽገ 200 ዶላር፣ ኣማን ሃይለ ናይ ኣባልነት ናይ ፍርቂ ዓመት ማለት እዩ፣ 360 ዶላር። ኣስቴር ምስ ወልደጋብር ስድራ ቤት ማለት እዮም እዚኦም። ናይ ኣባልነት 720። እግዚኣብሔር ሃበልና፣ ክብረት ሃበልና። ማማ ብርሀት ናይ ትማሊ ናይ ቅድስት ስላሴ 100 ዶላር ሂቦምና ኣለዉ። ክብረት ሃበልና ብሓቂ። ተስፋማርያም ድማ ናይዞም ክፍትሑ ዝሓደሩ ድማ 100 ዶላር ሂቦምና ኣለዉ። ክብረት ሃበልና፣ የቐንየልና፣ እግዚኣብሔር ሃበልና። ጸሎት ክንገብር ኢና። ቅድመ እግዚኣብሔር ኣምላክነ እደ ገብሩ ካህን እግዚኦ አድኅን ሕዝበከ ወባርክ ርስተከ። ኦ ጎይታ፣ ህዝብኻ ኣድሕን፣ ርስትኻ ባርክ። ኦ እግዚኦ አድኅን ሕዝበከ ወባርክ ርስተከ። ራእዮም ኣሎ ምስ ከላለ ወከባድ ቤተ ክርስቲያን ከቅድስት ተቤዘውካ በዋህድ ወልድከ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ። ወዘጸዋዕካቱ ቅድመ ኀደረ ለሕዝብ ቅዱስ ለመጻእክሙ ወለጸለይክሙ ወለተገማዕክሙ ውስተ እምነ ቅድስት ቤተ ክርስቲያን ይስረይ ለክሙ ኃጢአትክሙ ዘገበርክሙ በአእምሮ አው በኢያእምሮ በዘኀለፈ ይምሐርክሙ ወዘይመጽእ ይዕቀብክሙ በእንተ ሥጋሁ ሥጋ መለኮት ወበእንተ ደሙ ደመ ሕግ ወሥርዓት ኢየሱስ ክርስቶስ ወልደ እግዚአብሔር ወወልደ ማርያም በድንግልና ሕሊና ወድንግልና ሥጋ ጥምት ለዓለመ ዓለም አሜን። እግዚኦ መሐረነ እግዚኦ። ብዝሓለፈ ይምሓረና፣ ዝመጽእ ድማ ይዕቀበና፣ ከምኡ ድማ በእንተ እግዝእትነ ማርያም ናስር። እግዚአብሔር የሃሉ ምስለ ኩልክሙ። አሜን። እግዚአብሔር ይባርከነ ለአግብርቲከ ስርዓት ስርየተ ይኩነነ ዘተመጠነ ሥጋከ ወደመከ ሀበነ። ኩሎ ኃይሎ ለጸላኢ በረከተ እዴከ ቅድስት እንተ ምልእተ ምሕረት ምስሌነ ኩልነ ኩሉ ምግባረ ሰናይ፣ ኩሉ ምግባረ ሰናይ ደምረነ። ብሩክ ጥምቀት is on Wednesday. No, it's not. That's not. That's not enough. That's not enough. እታውና ብሰላም እግዚኣብሔር ምጻእና ብሰላም ይግበሮ። ቅዱስ መስቀሉ ምርሓና፣ ቅዱሳን መላእክት የጓስየና። ጠፋእኩም ትእለዉ ወለና ይሃብኩም፣ ንሃብተ ሰማይ ሃብተ ምድሪ ይሃብኩም፣ እንጀራ ባክንቲ ይሃብኩም፣ መዋእል ይሃብኩም። ተወልደ ህፃናት ያብየና፣ ንሃገርና ኤርትራ ናጽነታ ሓልወልና፣ ዘለናዮ ሃገር ድማ ሰላም ምሕረት የውርደልና። ጸጋ ጥዕና ማይ ጨረን ንኹላህና የውርደልና። መባእኹም ስሙ ጸሎትኩም ኩሉ በለና። እግዚኣብሔር ብርሃነ ክርስቶስ ብሰላም ዘብጽሓና፣ ብርሃነ ጽድቁ ብሰላም የብጽሓና። ነፍሰ ኩሎም ስዉኣት ኤርትራ፣ ነፍሰ ገብሩ ተስፋማርያም፣ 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 ሃገረ ህይወት መንግስተ ሰማይ ኣዋርሰልና። ንዝሃቡና ሃብተ ሰማይ ሃብተ ምድሪ ይሃብኩም። ነጥፈት ገረብ ኣብ መልኣኽቲ ኣርመና ንኹላህና ኣብ መንግስተ ሰማያት መጽሓፈና ኣቡነ ዘበሰማያት ንበል። ስብሐት ለዓለመ ዓለም። ሰላም ቅዱስ ገብርኤል መልአክ ሰላም ሰላም እወ፣ ተወሳኺ ድማ ካብ ኣበባ ተወልደ ናይ ቅድስት ስላሴ 100 ዶላር ተዋሂብና ኣሎ። ካልእ እውን 360 ስሞም ክጠቕሱ ዘይደልዩ ድማ 360 ናይ ኣባልነት ከፊሎም ኣለዉ። እግዚኣብሔር ኣምላክ ዘጉደልኩሞ ይተክኣልኩም። ካልእ እታ ናይ መጨረሻ ይቕሬታ፣ እቲ ንዓርቢ እቶም ንብገስ ኢልና ዝተመዝገብና ሰለስተ ሚኒባሳት መሊኦም ኣለዉ፣ ማለት 45 ሰባት ኮይኖም ኣለዉ። ሕጂ ናብ ቀዳም ዘውግዕ ፍርቂ ለይቲ ማለት እዩ። ኣብዚኣ ቤተ ክርስቲያን ክንመጽእ ኢና። ፓርክ ኣብዚ ጌርኩም ሽዑ በተን ማካይን ትኾኑ ማለት እዩ። እሺ፣ ክብረት ኣብዚ። እሺ፣ ማማ ኪዳን ድማ ናይ ሻሂ መፍልሒ ኣምጺእናልና ኣለዋ ክልተ። ክብረት ሃበልና፣ ክብረት ሃበልና።